እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ወትሩ ሰሉስ፣ ሓሙስን ቀዳምን ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ዋና ኣለዋ እኮ እዛ መሬት፣ ዋና ኣለዋ እኮ፣ ዋና ኣለዋ እኮ እዛ ሃገር፣ ዋና ኣለዋ እኮ። ኣቦይ ሙሳ ኣብ ኣስመራ ማእከል ትምርዓት፣ ኣቦይ ሙሳ ዕንቅርቅር ዝበለ ብትብዓት፣ ኣቦይ ሙሳ እንቢትቡ ስለተውትዓት፣ ኣቦይ ሙሳ ጨቢጥዎ ናይ ጀጋኑ ልዓት፣ ጨቢጥዎ ናይ ኣሕዋት ልዓት፣ ጨቢጥዎ ናይ ጀጋኑ ልዓት፣ ጨቢጥዎ ናይ ኣሕዋት ልዓት። ሰላም፣ ከመይ ቀኒኹም ዝኸበርኩም ሰማዕትና? እዚ ድምጺ ሰልፊ ናህዳ ኤርትራ እዩ። ንሎሚ ሓሙስ 28 ማርች 2019 ዘለውና መደባት ከላልየኩም። ፈለማ ሰሙናዊ ንጥፈታት ዜና እዩ ክቐርበልኩም። ቀጺሉ ሓደ ብስራት ማንታ ዓወት ንህዝቢ ኤርትራ ኣብ ትሕቲ ዝብል ኣርእስቲ ሓደ ጽሑፍ ናባኹም ከነቕርብ ኢና። ኣብ መንጎ ጣዕመ ዜማ ኣካል እንግዶትና እዩ። ዝኸበርኩም ሰማዕትና ንኽትከታተሉና ብኽብሪ እንዳዓደምና ናብ ፈላማይ መደብና ከሰጋግረኩም። ዳግማይ ሰላምታና ይብጻሕኩም ክቡራት ሰማዕትና፣ ካብ ድምጺ ሰልፊ ናህዳ ኤርትራ ሰሙናዊ ንጥፈታት እንሆ። ኣብ ቱኒዝያ ብዘይ ኣላይ ዝተሰዱ ትሕቲ ዕድመ ኤርትራውያን ቆልዑ ግዳያት ጭንቀት ይኾኑ ከም ዘለዉ ተሓቢሩ። ኣብ ቱኒዝያ መዓስከር መደንን ዝርከቡ ብዘይ ኣላይ ዝተሰዱ ዓሰርተታት ኤርትራውያን ቆልዑ ግዳያት ጭንቀትን ተስፋ ምቑራጽን ይኾኑ ከም ዘለዉ ተሓቢሩ ኣሎ። ኣልጀዚራ ንሓያሎ ካብቶም ኣብቲ መዓስከር ዝርከቡ ስደተኛታት ብምዝራብ ኣብ ዘቕረቦ ጸብጻብ፣ ሓደ ካብቶም ሓደ ወድን ሓንቲ ጓልን ፈተነ ርእሰ ቅትለት ከካይዱ እንከለዉ፣ ካልኦት እውን ካብቲ መዓስከር ሃዲሞም ናብ ሊብያ ክምለሱ ዝሓለኑ ከም ዝርከብዎም ገሊጹ። መብዛሕትኦም ኣብቲ መዓስከር ዝርከቡ ስደተኛታት ብሱዳን ሊብያን ሰጊሮም ናብ ቱኒዝያ ዝኣተዉ እዮም። ይኹን እምበር፣ እቲ ኣብ ትሕቲ ላዕለዋይ ኮሚሽን ስደተኛታት ሕቡራት ሃገራት ዝመሓደር መዓስከር እኹል ኣገልግሎትን መሳለጥያን ከም ዘይብሉ እዮም እቶም ኤርትራውያን ዘማረሩ። ኣብ ርእሲኡ ድማ ናብ ሳልሳይ ሃገር ናይ ምጥያስ መስርሕ ዝኾነ ኣንፈት ስለ ዘይብሉ፣ ብተስፋ ምቑራጽን ጭንቀትን ይሳቐዩ ከም ዘለዉ ብወገኖም ነቲ ማዕከን ዜና ኣብ ዝሃብዎ ቃል ኣመልኪቶም። ኣብዚ እዋን እዚ ካብ ኤርትራ፣ ሶማል፣ ሱዳንን ሶርያን ዝመጹ ልዕሊ 1300 ስደተኛታት ሓተት ዑቕባ ኣብ ቱኒዝያ ኣለዉ። ካብ ሊብያ ናብ ኢጣልያ ዝረአ ዝነበረ ዋሕዚ ስደተኛታት ብመጠኑ ጎዲሉ እኳ እንተሎ፣ ካብ ኤርትራ፣ ኢትዮጵያ፣ ሶማልን ቻድን ናይጀርያን ካልኦት ሃገራትን ብመንገዲ ሱዳን፣ ሊብያ፣ ግብጽን ቱኒዝያን ዝካየድ ዋሕዚ ግና ከም ዝጎደለ እዩ ጸብጻብ ሕቡራት ሃገራት ዝጠቅስ። ኣብ ዩክሬን ብዘይሕጋዊ መንገዲ ናብ ኤርትራ ክሰጋገር ዝተሓስበ እዩ ዝበለቶም 36 ሚሳይላት ከም ዝሓዘት ተገሊጹ። መንግስቲ ዩክሬን ብዘይሕጋዊ መንገዲ ናብ ኤርትራ ክሰጋገር ዝሓሰበ እዩ ዝበለቶም 36 ሚሳይላት ከም ዝሓዘ ንኣገልግሎት ዜና እታ ሃገር ብምጥቃስ መርበብ ሓበሬታ ገሊጸን ኣለዋ። እዚ ዝግለጽ ዘሎ ኣኽባር ሕጊ እታ ሃገር ዩሪ ሊሰንኮ፣ ላዕለዋይ ወተሃደራዊ ኣኽባር ሕግን ኣናቶለይ ማቴዎስን ብረቡዕ 27 መጋቢት ንካቢነ ሚኒስትራት እታ ሃገር ድሕሪ ዝሃብዎ መብርሂ እዩ። እቲ ኣብ ወደብ ኦደሳ ዝተታሕዘ ስርሓት ሩስያ ዝዓይነቱ ሚሳይላት ካብ መሬት ናብ ሰማይ ዝውርወር ጸረ ነፈርቲ ምዃኑ እዩ ተሓቢሩ ዘሎ። እቲ ሚሳይላት ብዘይሕጋዊ መንገዲ ናብ ኤርትራ ክሰጋገር ከም ዝተታሕዘ ደኣ እምበር መዓስን ብኸመይን ከም ዝተረኽበ ዝርዝር ኣይተገልጸን። ኣብ ቻይና ንሃገራት ምብራቕ ኣፍሪቃ ግዳያት ዕዳ ከይትገብረን የሻቕላ ኣሎ። ቻይና ኣብ ኬንያ ብኣስታት 2 ቢልዮን ዶላር ሓዳስ ከተማ ንምህናጽ መደብ ከም ዘለዋ ተገሊጹ ኣሎ። እዛ ካብ ከተማ ናይሮቢ ብዙሕ ዘይትርሕቕ ከተማ ብምወላ ሓገዝን ልቓሕን መንግስቲ ቻይና ከም እትህነጽ መርበብ ሓበሬታ እታ ሃገር ኣመልኪተን ኣለዋ። እንተኾነ እቲ ፕሮጀክት ናብ ግብሪ ዝሰጋገረሉ እዋን ኣየነጸረን። ቻይና ብዘይካዚ ኣብ ምሕዳስ መንገዲ ባቡር እታ ሃገር ተወሳኺ ፕሮጀክታት ኣለዋ። ቻይናን ኬንያን ናይ ቢልዮናት ፕሮጀክታት ከም ዘለወን ዝግለጽ ዘሎ ወከልቲ መንግስቲ ቻይና ዝሓለፈ ቅነ ኣብታ ሃገር ድሕሪ ዘካየድዎ ዑደት እዩ። ኣቐዲሙ ብዝተበጽሐ ምርድዳእ ዓመታዊ ልዕሊ 100 ኬንያውያን ተምሃሮ ኣብ ቻይና ናይ ማህደረ ትምህርቲ ዕድል ክረኽቡ እዮም። ኣብ ተመሳሳሊ ዜና ቻይና ኣብ ደቡብ ሱዳን ሆስፒታላት፣ ማእከላት ሕክምና፣ ጽርግያታትን ንምህናጽ ኣብ ስምምዕ ተበጺሑ ከም ዘሎ ካብ ጁባ ተሓቢሩ ኣሎ። ቻይና ኣብ ኢትዮጵያን ጅቡትን እውን ናይ ቢልዮናት ፕሮጀክታት ከም ዘለዋ ዝፍለጥ ኮይኑ መብዛሕትኡ እቲ መደባት ብልቓሕን ምወላን ዝካየድ ዘሎ እዩ። ብዘይካዚ ቻይና ኣብ ኤርትራ እውን ኣብ ዕደና ዘተኮረ ወፍሪ ከም ዘለዋ ይፍለጥ። ሓንቲ ካብ ዓበይቲ ኣዋፈርቲ ዓለምና ዝኾነት ቻይና ኣብ ኣፍሪቃ እተካይዶ ዘላ ወፍርን ናይ ልምዓት መደባትን ንሃገራት ኣፍሪቃ ግዳያት ክኢላታት ቁጠባ ይትንትኑ። ኣብ እስራኤል ንኤርትራውያን ቆልዑ ዝወሃብ ሪታሊን መዐገሲ መድሃኒት ሓደገኛ ሳዕቤን ከም ዘለዎ ይግለጽ። ኣብ እስራኤል ብባህርያቶም ጠባያቶምን ውዑይ ንዝበሉ ኤርትራውያን ቆልዑ ብመምሃራን ዝእዘዘሎም ዘሎ ሪታሊን ዝተባህለ መድሃኒት ሓደገኛ ሳዕቤን ከም ዘለዎ ተገሊጹ ኣሎ። እዚ ዝተገልጸ ብቤት ትምህርቲ ቋንቋ ኣደ ኣቦጊዳ ተዳልዩ ብምትሕብባር ዳይሬክተር ማእከል ሓድሽ ትምህርቲ እስራኤል ኣብራም ሃይከል ኣብ ዝተዋህበ ናይ ሓደ መዓልቲ ስልጠናታት ምይይጥን እዩ። ኣብቲ ዝሓለፈ ቅንያት ዝተኻየደ ምይይጥ እዚ ኣብ ትምህርቲ ትኩረት ምስማዕን ምስትውዓልን ንዝጎደሎም ውዑይ ንዝበሉ ጠባይ ዘለዎም ቆልዑ ዝወሃብ ዘሎ ሪታሊን ዝተባህለ መድሃኒት ብሰንኪ ዘለዎ ሓደገኛ ሳዕቤን ኣብ ሓያሎ ሃገራት ክልኩል እኳ እንተኾነ ኣብ እስራኤል ግና ሓደ ሓደ ሓካይም ኣብያተ መሸጣ መድሃኒትን ክእዝዝዎ ከም ዝረአ ተዘትዩሉ። ኣብ ኤርትራውያን ቆልዑ ነዚ ባህርያት እዚ ዘስተባህሉ እስራኤላውያን መምሃራን ወለዲ ሰኣን እኹል ኣፍልጦን ምስ ዘሎ ናይ መነባብሮ ጸገምን ነዚ እንታይነቱ ዘይፍለጥ ምስ መደንዘዚ እጽዋት ዝመሳሰል መዐገሲ መድሃኒት ንደቆም ክህብዎም ከም ዝረኣዩ ተዘሪቡሉ። ኣብ ኣልጀርያ ፕሬዚደንት ቡተፍሊቃ ሃገር ክመርሕ ኣይበቅዕን ንዝብል ህዝባዊ ጻውዒት ኣዘዝቲ ሰራዊት ይጽንበርዎ ከም ዘለዉ ተገሊጹ። ኣብ ኣልጀርያ ፕሬዚደንት ቡተፍሊቃ ሃገር ንምምራሕ ዝበቅዕ ኩነታት የብሉን ዝብል ጻውዒት ህዝቢ ካብ ላዕለዎት ኣዘዝቲ ሰራዊት ድጋፍ ከም ዝረኸበ ይግለጽ ኣሎ። ነዚ ናይ ህዝቢ ጻውዒት ብምኽባር ፕሬዚደንት ቡተፍሊቃ ሃገር ንምምራሕ ኣይበቅዕን እዩ ኣብ ዝብል መርገጺ ሒዙ ዘሎ ጠቕላሊ ሓለቓ ስታፍ ሰራዊት እታ ሃገር ጀነራል ኣሕመድ ጋይድ ሳልሕ እቲ ፕሬዚደንት ጻውዒት ህዝቢ ብምስማዕ ስልጣኑ ክሓድግ ተላብዩ። ወዲ 82 ዓመት ፕሬዚደንት ኣልጀርያ ዓብዱልዓዚዝ ቡተፍሊቃ ብሰንኪ ወቕዒ ልቢ ዓራት ካብ ዝሕዝ ኣስታት 7 ዓመት ገይሩ ከም ዘሎ ይግለጽ ኣሎ። እንተኾነ እቲ ብዓረብያ ስንኩላን እንዳተሓገዘ ኣብ ውሽጢ ሃገርን ወጻእን ሃገራት ናብ ዝርከብ ሆስፒታላት ንሕክምና ዝመላለስ ዘሎ ፕሬዚደንት ኣብ ዝመጽእ ምርጫ ኣልጀርያ ንሓሙሻይ እዋኑ ክሳተፍ ምዃኑ እዩ ገሊጹ ነይሩ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ክቡራት ሰማዕትና፣ ሰሙናዊ ንጥፈታት እዚ መስል ነይሩ። ምስ ዝተረፉ መደባትና ሓቢርኩም ጽንሑ። ልዋም ምሸት። ሓደ ብስራት ማንታ ዓወት ንህዝቢ ኤርትራ። እቲ ኣብ ኣፍሪቃ ዝኸፍአ ደማዊ ኲናት ምዃኑ ዝፍለጥ፣ ብዶብ ተሳቢቡ ኣብ 1998 ዝተባርዐ ኲናት፣ ዶባት ኤርትራን ኢትዮጵያን ብደም ኣዕለቕሊቑ፣ ኣብ 2000 ዓመተ ምህረት ምስ ኣብቅዐ፣ ክልቲኦም ወገናት ነቲ ጸገም ብስምምዕ ክፈትሕዎ ኣብ ኣልጀርስ ተፈራሪሞም። ኮሚሽን ዶባት ቀያድን ናይ መወዳእታን ዝበሎ ውሳነ ዶባት እኳ እንተሃበ፣ ህዝብታት ኤርትራን ኢትዮጵያን ክልቲኦም ተጻባእቲ መንግስታት ኣብ ዝፈጠርዎ ናይ ኣይሰላም ኣይኲናት ኩነታት ተጸሚዶም፣ ብድምር ን20 ዓመታት ተፈላልዮም ምጽንሖም፣ ብዘይካ ትዕቢትን ብድዐን ሕነን መራሕቶም፣ ካልእ ርትዓዊ መመኽነይታ ዘይርከቦ፣ ንክልቲኦም ህዝብታት ኣኽቢዱ ዝወጽዐ ታሪኻዊ ዕዳ እዩ። ክልቲኦም መንግስታት ምስ ሃንቀውታን ባህግን ህዝቦም ዝዳረግ ብስለትን መሪሕነትን ከርእዩ ስለ ዘይበቕዑ፣ ድሕሪ እቲ ቃልቃልታ ኲናት ኣብ መንጎ ክልቲኤን ሃገራት ን18 ዓመታት ዝሑል ኲናት ስለ ዝቐጸለ፣ ህይወት ሰብ ጥራይ ዘይኮነ፣ እዚ ኢልካ ክትጽብጽቦ ዘይከኣል ናይ ሓደ ወለዶ ዕድል እውን ሓሊፉ እዩ። ብሕልፊ ህዝቢ ኤርትራ ኣብ መንጎ ክልተ ሓራምዝ ከም ሳንድዊች ተቐርቂሩ ዘሕለፎ ወጽዓ መዳርግቲ የብሉን። ይኹን እምበር፣ ነቲ ዝተኻዕወ ምሕፋሱ ስለ ዘይከኣል፣ ንቕድሚት ጠሚትካ፣ ኣብ ክንዲ ነንሕድሕድካ ኣንጻር ድሕረትን ድኽነትን ምግጣም የድሊ። ብሰሉስ 5 ሰነ 2018፣ ፈጻሚ ኮሚተ ኢህወደግ ኣብ ዝገበሮ ኣኼባ፣ ብስምምዕ ኣልጀርስ ከም ዝቕየድን፣ ነቲ ኮሚሽን ዶብ ኤርትራን ኢትዮጵያን ዝበየኖ ውሳነ ዶባት ምሉእ ብምሉእ ኣብ ግብሪ ከውዕሎ ምዃኑን ብወግዒ ዝሃቦ መግለጺ ከኣ፣ በዚ መንጽር ክረአ ከሎ፣ ኣብ ዝሓለፈ 20 ዓመታት ክልቲኦም ህዝብታት ዝሰምዕዎ ዝዓበየ ብስራት እዩ። ብፍላይ ኣብ ኤርትራ ኣተኲርና ምስ እንዛረብ፣ እቲ ብስራት ንህዝቢ ኤርትራ ማንታ ዓወት ዝሓዘለ ድርብ ብስራት እዩ ዝኸውን። እቲ ዓሰርተታት ኣሽሓት ደቁ ከፊሉ ናጽነት ዝተጓናጸፈ ውጹዕ ህዝቢ ኤርትራ፣ ድሕሪ ሕጹነት ናጽነቱ ሃገራዊ ቅዋም ተኺሉ፣ ብሕጊ እትመሓደር ንብርቲ ሃገር መስሪቱ፣ ብሰላምን ቅሳነትን ክነብር ሃረር እናበለ ከሎ፣ ኣብቲ ሓራ ዝገበሮ ሃገር ናብ ምዕባለን ስልጣነን ኣብ ክንዲ ዝምርሽ፣ በቲ ብዶብ ዝተመኽነየ ግጭት ኣብ 1998 ሓንሳብ ኣብ ዓዘቕቲ ኲናት ምስ ኣተወ፣ እቲ ኲናትን ሳዕቤንን ንባዕሉ ምንጪ ካልኦት ኣብ መመኽነይታታት ኮይኑ እዩ። እቲ ኲናትን ሳዕቤኑን ንባዕሉ ምንጪ ካልኦት መመኽነይታታት ኮይኑ። ፖለቲካዊ ህንጸትን ቁጠባዊ ምዕባለን ሃገሩ ወሰንቲ ዝኾኑ፣ ከም ትግባረ ሃገራዊ ቅዋምን ምትካል ሕጋዊ መንግስትን ዝኣመሰሉ ስትራቴጂካውን ውጥናቱ ብስርዓት ህግደፍ ጅሆ ስለ ዝተተሓሓዝዎ፣ ግዳይ ጸብጺብካ ዘይውዳእ ኣደራዕን ስቓይን ክኸውን ተቐሲቡ እዩ። እቲ ብርትዓውን ዘይርትዓውን መንገዲ፣ ሕመረት ናይቶም ንህዝቢ ኤርትራ ኣብ ዝሓለፈ 20 ዓመታት ዘሳቐይዎ ብድሆታት ዝነበረ ኩነታት፣ ኣይሰላም ኣይኲናት፣ ንህዝብና መርገም እኳ እንተነበረ፣ ብሕልፊ ነቲ ስልጣን ብሒቱ ንምንባር ኲናት ዝጻሕተረ ውልቀ መላኺ ኢሳያስ ግን ኣብ መርገም ዝጫለደ ምረቓ እዩ ነይሩ። እቲ ናይ ኢትዮጵያ ንበይን ኮሚሽን ዶብ ናይ ምቕባልን ምትግባርን ውሳነ ሓደ ዓወት ዝኾነሉ ምኽንያት ከኣ፣ ነቲ ንኢሳያስ ስልጣን ገቢቱ ንህዝቢ ኤርትራ ንምዕምጻጽ ን20 ዓመት ዝተጣልዓሉ ካርታ ፈጺሙ ስለ ዘምከኖ እዩ። እቲ ካልኣይ ዓወት ድማ፣ ህዝቢ ኤርትራ ነቲ ቅድሚ ደባዊ ኲናት ብሰሪ ኢሳያስ ከሲርዎ ዝጸንሐ ባድመ ዝርከቦ መሬቱ ናይ ምምላስ ተስፋ ምርካብ እዩ። መንግስቲ ኢትዮጵያ ንገዛእ ርእሱ ነዚ ውሳነ ኮሚሽን ዶብ ከተግብር ምዃኑ ዝገልጸሉ ዘሎ ምኽንያት ንረብሓ ህዝቢ ኤርትራ ስለ ዘቐደመ ኣይኮነን። ብቐንዱ ኣብ ውሽጢ ኢትዮጵያ ዝተራእየ ፖለቲካዊ ክስተትን ለውጥን ዝፈጠሮ ምዕባለ እዩ። ኣወንታዊ ኣተሓሳስባ እንተዝነብር፣ እዚ ስጉምቲ እዚ ቀደም ኣብ ሰዓቱ ክውሰድ ዝነበሮ እዩ። ሕጂ እውን ኣወንታዊ ቃንኡ እኳ ዝንበብ እንተኾነ፣ ምሉእ ዓወት ክኸውን እንተ ደኣ ኮይኑ፣ ካብ ወረቐት ሓሊፉ ኣብ ባይታ ምሉእ ብምሉእ ክትግበር ኣለዎ። ብዝኾነ፣ ቆልዓ እውን ብጻዕርን ብዒሕታን ተወሊዱ ከም ዝዕለለሉ መጠን፣ ብድሆታት ኢትዮጵያ ንኽልቲኡ ህዝብታት ዘርብሕ ዕድል ክፈጥር እንተ ደኣ ክኢሉ፣ ክጽምበል ዘለዎ ኣጋጣሚ ምዃኑ ምዝካር የድሊ። እቲ ዘሕዝን፣ ስርዓት ህግደፍ ኣብዚ 20 ዓመታት ካብ ሰቡ ንላዕሊ 1000 ግዜ ተጻዒሩ ክነሱ፣ ሓንሳብ ከይወለደ ምዃኑ፣ ዕድል ቦኽሪ ወለዶ ናጽነት ኤርትራ ምብኻኑ እዩ። እወ፣ ከምዚ ካብ ሲናይ ክሳብ ሊብያ ነዚ ዝሓለፈ ሓያል ዓመታት ብተኸታታሊ ዝተሰምዐ ሃገሮም ሃገር መንግስቶም መንግስቲ ክኾንዎም ዘይከኣሉ ዕሸላት መንእሰያት ኤርትራ ሓውን ሑጻን ምድረ በዳ ሰሃራ ሰጊሮም ኢሳያስ ብዝፈጸሙ ሓጢኣት ኣብ ዝኣተውዎ ገሃነም ሊብያን ሲናይን እናተለብለቡ ምእንተ መንእሰያት ርዱእና፣ ኣንታ ርዱእና እባ ኣሕዋትኩም እንዲና፣ ደቅኹም እንዲና እናበሉ ካብ ዘስምዕዎ ዝነበሩን ዘለውን ስጋኻ በሲዑ የዕጽምትኻ ዘንቀጥቅጥ ኣውያት ዝኸፍእ ጻዕርን ጸበባን ደኣ እሞ እንታይ ኣሎም? ኢሳያስን ጭፍርኡን ግን ርህራሄን ድንጋጸን ህዝቢ ኤርትራ ስለ ዘይብሎም ነቲ ከውሒ ሲናይ እኳ ዝሰምዖ እዚ እውን ክሓልፎ እዩ ኢሉ ኣብ ጻዕረ ሞት ዝተረኽበ ኒሕ ዝጸሓፎ ምሕጽንታ ስሕታና ይኣክል ኢሎም ከምቲ ቀዳማይ ሚኒስተር ሃይለማርያም ደሳለኝ ኣውያት መንእሰያት ኢትዮጵያ ሰሚዑ ዝገበሮ ስልጣኖም ንሓድሽ ወለዶ ከረክብ ኣይከኣሉን። ኩሊት መንእሰያት እናቐየሩ ደኣ ትንፋስ መንእሰይ ኤርትራ ምሕላፍ ይቕጽልዎ ኣለዉ። እምበኣር ህዝቢ ኤርትራ ኣብ ከብዲ ዓዱ ቆልዓ ካብ ዘይተወልደ ብልደት ቆልዓ ጎደቦ ብዝስማዕ ዘሎ ዕልልታ ቂንኡ ናይ ገዛእ ርእሱ ጥንሲ ዝሕዘሉ ውራይ ከሰላስል ኣለዎ። ኣብዚ መራሕቲ ኢትዮጵያ ነታ ኩዕሶ ናብ ቅርዓት ኢሳያስ ቀሊዖም ንኢሳያስ ኣብ ኩርናዕ ኣእትዮምሉ ዘለዉ ሰዓት ኢሳያስ ነታ ኩዕሶ ከም ፍሳድዩ ክትኩሳ ንደልዩ። ብቐደሙ ኲናት ዝወልዐ ባድመ ክምለስ ኢሉ ዘይኮነ ነቲ ደረት ዘይብሉ ናይ ስስዐ ስልጣን ህርፋኑ ንምርዋይ ክሳብ ዝኾነ በንጻርቲ ዝሓልሞ ጎብለልትነትን ስልጣንን ተሰኪምዎ ዘሎ ውርደትን ሕስረትን ሸውሃቱ ክሳብ ዘይዓጸዎ እንተ ነዚ ኣብ ሱዳን ሃሰስ ዝብሎ ዘሎ ምኽንያት ኣጸባቢቑ እንተ ካልእ ምስምስ ምሂዙ ነቲ ዝሓለቐ ጥሙሑ ንምቕጻል ካብ ምፍታን ዓዲ ኣይክውዕልን እዩ። ህዝቢ ኤርትራ እምበኣር ግብረ መልሱ ብዘየገድስ እታ ዘባደመቶ ባድመ ተመሊሳ ኢሉ ዳግም ሃለዋቱ ኣብ ዘጥፍእ ሳዕስዒት ኢሳያስ ኣብ ክንዲ ምኹዳድ ንምልካዊ ምሕደራ ኢሳያስ ካብ ስሩ ዝበታትኽ ዕቱብ ዕዮ ገዝኡ ፖለቲካዊ መስርሕ ምቋም ሕጋዊ መንግስቲ ብዕሊ ክተሓሓዞ ይግባእ። ኣብዚ ስርዓት እዚ ህዝቢ ኤርትራ እቲ ን20 ዓመት ቀያድን ናይ መወዳእታን እናበልኩም ሃገራዊ ቅዋምና ካብ ምትግባር ዝሓንገድኩምሉ ደረት ኣልቦ ሃገራዊ ኣገልግሎት ዝቐጸልኩምሉ ንህዝቢ ኤርትራ ኣደዳ ስደትን ውርደትን ዝገበርኩምሉ ምስምስ ዶባት ኣብቂዑ ኣሎ እሞ እቲ ቀያድን ናይ መወዳእታን ኢልና ኣብ 1997 ዘጽደቕናዮ ሃገራዊ ቅዋም ብዘይወዓል ሕደር ይተግበር። ስልጣንኩም ንህዝቢ ኤርትራ ኣረክቡ ኢሉ ብዓውታ ክጽውዕ ጻውዒቱ እንተዘይተሰምዐ ኸኣ ከምቲ ኢትዮጵያውያን ተለዓዒሎም ነዚ እንሪኦ ዘለና ለውጢ ዝደረኸ ኩነታት ዝፈጠርዎ ናይ ገዛእ ርእሱ ለውጢ ከምጽእ ብዕቱብነት ክንቀሳቐስ ኣለዎ። ኤርትራ ካብ ምልካዊ ምሕደራ ኢሳያስን ጉጅልኡን ተገላጊላ ሃገራዊ ቅዋማ ተግቢራ ብሓላፍነት ዝሕተት ሕጋዊ መንግስቲ ተኺላ ካልኣይ ናጽነት ተጎናጺፋ ካብዛ ዓትዒቱ ሒዝዋ ዘሎ ፖለቲካዊ ቅልውላው ክሳብ ዘይተናገፈት ከም ሃገር ውሕስነት ኣይክህልዋን እዩ። ህዝባ እውን ክቐስን ኣይኮነን። ውጹዕ ህዝቢ ኤርትራ፣ እዚ ኢትዮጵያ ውዕላ ከተኸብር ምዃና እትህቦ ዘላ መግለጺ ድርብ ዓወት ዝኾነሉ ምኽንያት እምበኣር፣ ዕማም ተወዲኡ ኢልካ ናብ ዓራት እትወድቀሉ ፍጻመ ዘይኮነ፣ ካብቲ ወዲቕካሉ ዝጸናሕካ መሬት ተንሲእካ፣ ነቲ ኣብ ውሽጣዊ ፖለቲካዊ ጉዳያትካ ከይተተኩር ዓፊንካ ዝጸንሐ ፕሮፓጋንዳ ጋሊህካ፣ ብስም ልኡላውነት መሬት ተሓሪሙካ ንዝጸንሐ ልኡላውነት ህዝቢ ንምርግጋጽ እትወፍረሉ ህሞት ኣጋ ወጋሕታ ብምዃኑ እዩ። እወ፣ እቲ ቀያድን ናይ መወዳእታን ሃገራዊ ቅዋም ኤርትራ ይተግበር፣ ምልኪ ይፍረስ፣ ሕጊ ይንገስ። ኣማኑኤል እያሱ። ጻውዒት ሰልፊ ናህዳ ኤርትራ። መቓልሕ ሓርነት ካብ ማእከል ህዝብናን ሃገርናን የድህየና ኣሎ። ንመቓልሕ ሓርነት ምላሽና እንህበሉን ንቕሎና እነረጋግጸሉን ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ንደላይ ፍትሕን ሓርነታትን ማለት ኣብ ጎኒ ህዝብና ምህላውናን ብግብራዊ ቃልሲ ንስለ ፍትሕን ሓርነታትን ድልውነትና ብምርግጋጽ መድሕንን ተስፋን ህዝብናን ሃገርናን ከም ዝኾንና ምርግጋጽ እዩ። ጻውዒት ሰልፊ ናህዳ ኤርትራ። ኣብ ፍትሓውን መትከላውን መስመር ቃልሲ ህዝቢ ሰልፊ ናህዳ ኤርትራ ዓሲልናን ተወዲብናን ኣብ ዘለናዮን ብክንዲ ዝኸኣልናዮን ንሓርነትና ንውፈየሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ንሓርበኛታት ግዳያትን ስድራ ቤታትን ሰውራ ኣኽርያ 31 ጥቅምቲ እንረድኣሉን ቁጠባውን ማሕበራውን ሽግራቶም እንፈትሓሉን ኣለናልኩም እንብለሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ቃልስና ቃልሲ ህዝቢ እዩ። ቃልስና ቃልሲ ውጽዓትን ፍትሓውን ዝኾነሉ ምኽንያት ጸረ ድርብ ወጽዓታት ምምላስ፣ ምርግጋጽ፣ ምውሓስ ኩሎም ሰብኣውን ፖለቲካውን መሰላት፣ ምትካል ልዕልና ሕግን ፍትሕን ማዕርነታትን ጥራሕ ዘይኮነ፣ ቃልስና ንምህላውን ዘይምህላውን ብግዴታታት ዝተስገደደ ግዴታ ብምዃኑ እዩ። ጻውዒት ሰልፊ ናህዳ ኤርትራ። ክቡራትን ክቡራንን ሰማዕትና፣ ሎም ቀዳም ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም፣ ዝመጽእ ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና። ዋና፣ ዋና ኣለዋ እኮ እዛ መሬት። ዋና፣ ዋና ኣለዋ እኮ እዛ ሃገር። ዋና፣ ዋና ኣለዋ እኮ እዛ መሬት። ዋና፣ ደቂ መውበይና እሞ ክንጻለ፣ ደቂ ኸቢረን ዲናር ሓጎብለ፣ ደቂ መውበይና እሞ ንፈላለ፣ ደቂ ወልወል እንዲና ሳርፋለ፣ ደቂ መውበይና እሞ ደቂ ባሕሪ፣ ደቂ ብራኺ ምስልጣና ፍቕሪ፣ ደቂ መን ኮይና ዘይንሳተ፣ ደቂ ጀማሪ ሰውራ ግዝዓዋተ፣ ደቂ መን ኮይና ከይንዕሰብ፣ ደቂ ቢተወደድ ኣርኣያሰ፣ ስረገት ኣልባ ዘይነጽያ፣ ደቂ ሙሳ ኢና ደቂ ኣኽርያ፣ ደቂ ኤረይ ዞም ሰራሕተኛ። ዋና ኣለዋ እኮ እዛ ሃገር፣ ዋና ኣለዋ እኮ፣ ዋና ኣለዋ እኮ እዛ መሬት፣ ዋና ኣለዋ እኮ፣ ዋና ኣለዋ እኮ እዛ መሬት፣ ዋና ኣለዋ እኮ፣ ዋና ኣለዋ እኮ እዛ ሃገር፣ ዋና ኣለዋ እኮ። ኣቦይ ሙሳ፣ ኣበ ሻማ።